ኣትየ ስላስ። ዶክተር ሻኩር ወደይ ዘንበሳ ለካ ሰበይቱ ዲያስፖራ እያ። ዋይ፣ ኣሕና ናይ ልፈልጣ ሰበይትኸ ካበይ ልመጸት? ቸኮሱ ቸኮስ እኮ እያ። ኸዚ ኸማ? ለሸንዳ ትመጽላ ዳ ኾነቲ ክሳብ ሽዑ እንግሊሽ ክለምድ እኒአዎ። ሃይ ተወለቶ ባይ ከይብላ ወድና። ሻኩር ወደይ ፋዕነ እንደይ ትበሊ። ዋ፣ ምስ መጸት ለዳኻ ፋዕነ ስምዐኒ እሞ፣ ምስ መጸት ሲ ኣብ ፍቕሪ ዓለም ሮማንቲክ ልበሃል እኒኦ። ሮሜና ጁልየት ትፈልጦም ዶ? ኣይፈልጦም። ደቂ ክላስ እዮም ነይሮም፣ ኣይትፈልጦም ስኻ። ሞኒተሮም እየ ነይረ ኣነ። ብጣዕሚ ፍቑራት እዮም ነይሮም ኣብ ክላስና ሮሜና ጁልየት። ታይታኒክ ኸ ትፈልጦ ዶ? ኣይፈልጦይ። እንታይ ዝገበረ እዩ? ታይታኒክ ኣብ ባሕሪ ልሞ ተጠሊቑ ብፍቕሪ። እሞ ኣነ ክሰምጥ። ተጠለቐት ጥልቕ። ጠልቕ። ክጠልቕ። ትጠልቕ። ተዓበደት ትዓብድ ሃምሳ ልማን። ሃይ እኒኦ እዚ። ገረብ ዓድና ይቐትለካ ድዩ? ተከዘ ኸድና ድዩ ንሕዘካ ብእግርኻ? የስ። ሎማዓንቲ ከተማ ወፂና ኩልና ኣስፌዛ ንገብር ኢና። ስለዚ ኣብ ወፂና ብእንግሊሽና ነዋግዕ። ተለዓሉ። ኣረ ጉድ ሞርኒንግ ይበሃል። ኣትዮ። ዋይ ኣነ። OMG። ጨጉርኻ ተበርሐ እኮ ሰው ምሁር ይመስሎ። ሃም ምሁር ለለማ ጨጉሩ ልዑል ድሕሪ ጅብኡ ከኣትዋ ኢለ ንፀት ኣለ። ብድንቁርና ዶ ትበርሕ ኢኻ ወዲ? ኣቲ ስኸለ ስቑል ከይትጠምትኒ ንዓውፅሕዮ። ናበይ? IQ። ድርቦታ ወዲ ነፀላይ ትፍሰስ። ዎዋ ያሂ። I love you more than I can say። ቀላ ዓርከይ ትርጉም ለይትፈልጠ እንደ ትድረፋይ። ትርጉም ኣይትፈልጠይ። እንታይ ኢሉ ኣሎ? ንዕሸው ሩባ ሸው ሩባዬ ቀያሕ ኢለያ ስኾርያዬ እኮ ኢሉ ኣሎ። ኣረ እንግሊዝኛ ከልየ ይትበለኒ ዕረፍ። ይኽእልዎ። ዋ፣ ኣታ ኣነሲ ባዕለይ ቃሉሽ፣ ኣቦይ ሃይሉሽ፣ ኣቦ ሓጎይ እንግሊሽ። ካብ እንግሊሽ ዝመጻኹ ፍጥረት እኮ እየ ኣነ። እንግሊዝኛ ትኽእል ኢኻ? ኣቦ ሓጎይ ከመይ ገይሩ ይጠፍአኒ? ኣዲኣ ሓዲጋ ሓፍትና ትናፍቕ ዝተበለለይ። ማዘር ጃምፕ፣ I miss you mother sister። ኣዲኣ ገዲፋስ ሓፍትና ትናፍቕ። እዚኣ እያ ብራዘር። ኣይ፣ ንዓም ዕረፍ። ኣታ ኣቤት ትግራይ ቲቪ ኣብዚ ድዩ? እወ፣ ኣብዚ እንታይ ኢኻ ደሊኻ? እሞ ሓሳብ እኒአኒ ክገልጽ ውሽጢ። እንታይ እስኪ ሓሳብካ ቀጽል። ኣደዋይማ? እወ። ምሳኺ መርዓ ክኸድ እየ ኢለያስ። እወ። ገዛ ናሓለኻ ጽናሕ ምሳይ ትኸድ ኢላትኒ። ኣንታ ግደፍ እንዶ። ስማዕ እስኪ፣ ኣበይ እዩ ገዛኻ? ገዛና? ኣብ ዳጎረቤትናማ ጎኒ። ኣንታ እንታይ ዝመጸኒ ሎማዓንቲ እንታ? ኣንታ ግደፍ እንዶ። ኣታ። ኣቤት። ኸልማ ኣብዚ መንገዲ ውሑሕ ኢሉማ ዓዲገ ጽርግ። ዋ። ጉያ ጎበዝ ኢኻ ማለት እዩ። እወ፣ ንዓይ ድማ ንወዳደር ኣብዚ። ስማዕ እስኪ፣ ምስ ነኸሰካ ኸ ደው ዶ ኢልካ ጎየኻ? ወጎየዋ። ደው ኢልካ ለይትንከስ፣ ባዕልኻ እንጀራኻ ትዓጾ፣ እታ። ዋይ ደው ኢልካ? ኣቲ ስቕ እስኪ በሊ። ሓንቲ ግዜ ብደንቢ ገይሩ ደው ኢሉ ምተነኸሰሉ ሲ፣ ዕድመ ልክዕና ኮፍ ኢልና ምበልዕና። ህስ መን ዶ ክሰዳ እዩ? ክንደይ ኢና ኸነኽፍላ እቲ ዶላር? ዋይ ስሚ ከም ሸርፉ። ጽብብ ግን ኢላታ ንክሲታ። ስፍሕ ትብል ነይርዋ ብዝልክ። ኣቶ ግርማይ። የስ። ወድኹም ክኸሶ እየ። ዋይ ዋይ፣ እንታይ ገይሩ? ከልበይ ንትረሳሕ እግሩ ነኺስዎ። ሓጸ ተበልካዮ ለይሰምዕ። እሞ መሓርናይ ዶ? ሕለፍ። ረሳሕ ወፈንገስ። ንመን ተማልሊ እማ ድሕሪት ከተርኢ ኣለኺ ቤብዋይ? መን ኢሉ? ብሱሩ ክነግረክሲ፣ ንሕና ወዳት በተሓሳስባኣ ብውሽጣ ልማዕበለት ጓል እያ ባህ ትብለና። ኣሎ። ወለከ ኣሎ። እዚ ቅርጺ ግን ደስ ክብል፣ እ? ኩሎም እዮም ከምኡ ልብሉኒ። ብግዲ ሕወስኒ። ኧረ ኣነ ነዚ እየ። ኣሃ፣ እዚ ሴራፕታ? ታፔላ እኮ እሞ ልበሃል። ቤቢ ዋይ ዋይት። ኖ፣ ኖ፣ ሴራፕታ እዮም ሪትዎ። ሲራፕታ፣ ዝተፈላለዩ ዓይነት ጥበብ ዘማዕረጎም ዲዛይን ናይ ግልን ትካላትን ታፔላታት መስርሕን መሸጥን። ኣድራሻና 17 ትራፊክ ላይት ወይ ድማ ትሕቲ ማረት ንርከብ። ንዝበለጸ ሓበሬታ 0914048567። ፍሪደም ኦፍ ኤርያ። ዋይ፣ መሬትስ ናይ ፈጣሪ እዩ። ኣብዚ ብነጻ ለይነብር ስቕ ኢለ ምስቶም ኣሕዋተይ እንስሳ ዘገዳም። ወለካሎ። ገዛ ክራይ ክፍሊት የብሉ። ኣታ ሰብ መሰል እንስሳ ዘገዳም እየ። መን ኢኻ መን? ናይ ትግራይ ታርዛን። እንታይ ትገብር መጺኻ? ገዛ ክራይ ከቢርኒ ወዲ ሓፍቲ። ባና ኩለካ። ዘሐጉስ ብስራት ካብ ባና ሪል ስቴት ኣብ ማእኸል መቐለ ኣብ ውሽጢ 2 ዓመት ጀሚሮም ዝዛዘሙ ኣባይቲ በዓል ክልተ መደቀሲ 85 ካሬ ብ206,000 ቅርሺ ቅድመ ክፍሊት፣ ጠቕላላ ዋጋ 2.1 ሚልዮን ቅርሺ። በዓል ሰለስተ መደቀሲ 85 ካሬ ብ305,000 ቅርሺ ቅድመ ክፍሊት፣ ጠቕላላ ዋጋ 2.7 ሚልዮን ቅርሺ። ዝተረፈ ድማ ካብ ወለድ ነፃ ብዝኾነ መንገዲ ብ20 ዓመት እናነበሩ ይኸፍሉ። ብዚ ንሓፂር ግዜ ዝፀንሕ ናይ ቅድመ መሸጣ ዋጋ ተጠቃሚ ይኹኑ። ዘለና ቦታ እውን ውሱን ስለ ዝኾነ ፈጢኖም ይመዝገቡ። ብተወሳኺ ድማ ልዕሊ 10,000 ካሬ መሬት ዘለኩምን ሓቢርኩም ናብ ምስራሕ ትደልዩን በዚ ስልኪ ደውሉልና። ባና ሪል ስቴት መውግሒ ናይ ገዛ ፀገሞም። ኣድራሻና ሮማናት ኣደባባይ ውርድ ኢልካ ናብ ቀበሌ 18 ታክሲ መውሰዲ ወይ ድማ ፊት ንፊት ደደቢት ማይክሮ ፋይናንስ ቀዳማይ ደብሪ። ባና።